እዛ ጓል እዚኣ ብጣዕሚ እያ ዕድለኛ። 'Cause ሓደ one lifetime እዩ ከምዚ ጌርካ ክትረኽቦ ማለት እዩ ኣብ መርዓኻ። ትፈልጥዎ ኢኹም ሌጀንድ ደራፋይ ኣብ ሂስቶሪ ሙሉእ ማለት እዩ። ንኢንስፓየር ዝገበረ ንክናይ ሰባት ኣብ ሳዋ ኣብ ገለመለ ኣብ ኩሉ ማለት እዩ፣ ኣብ ናይ ኤርትራ ማለት እዩ ህዝቢ ማለት እዩ። ብጣዕሚ እዚ ሰብ እዚ ለዊጥዋ እዩ ዓዲ ማለት እዩ ብጣዕሚ። ግን መብዛሕትኡ ሰብ ኣይሓተተን እዛ ሕቶ እዚኣ፣ ስለምንታይ ናቱ ዘይደገሙሉ ብዙሓት ደረፍቲ? ሓደ ክልተ ጥራሕካ ትርኢ ናይ ኣብርሃም ኣፈወርቂ ትደግምሉ ከለዉ፣ ሓደ ኣብ ጓይላ ግን ናቱ ናይ ብሓቂ ኮፒ ገይሮም ከም በዓል የማነ ባርያ ዝደረፍሉ ማለት እዩ። ብዙሓት ፍሉጣት ኣለዉ ኣብዚ ናለኩም ገሊኦም ኤግዛምፕል ማለት እዩ። ሰንቢዱ ልበይ በረረ፣ ምሕሳብ ባኺ ጀመረ። ጽያቕ ታሪኽ ዓቕሊ ጽበት። So ናይ ኣብርሃም ኣፈወርቂ ግን ኔቨር ከምኡ ይገበረን። ትፈልጥዎ ኢኹም፣ ሓደ ቤስቲ ወላ ሓደ ዩቱበር ከማን ኣምፅዎ ነይሩ ኣብ ኢትዮጵያ ከማን መን እዩ እዚ ደራፋይ እዚ ኢሎም ኢሉ ማለት እዩ። ሓደ ከዓ ብጣዕሚ ኬፍ ዘለዎ ብጣዕሚ ያ ፍሉጥ ኣይኮነን ሰብዚ ግን ንእሽተይ ናቱ ከም ዝማረራ ካብ ልቡ ከም ዝወፀት ይነግረካ እዩ። ናለትኩም ኣብዚ። ኣየወ ጽባሕ ምስ ሓለፈ ኩሉ ይረኣየኒ፣ ክንዝክሮ ከነዋጋዓሉ ዓቕሙ ክለሊ ጽባሕ ማለት ቀረባ። So ስለምንታይ ብዙሓት ዘይደረፍዎ ገለመለ እዚ ሕቶት እዚ መን ዋና ናይቲ ደረፍቲ ወይ ዋና ናይቲ ክሳይ ክንሓቶም ኣይንኽእልን ንሓደ ሰብ መሪፅካ። ግን እቶም ሰባት ዝደረፍዎም እቶም ኩሎም ማለት ናቱ ዝደረፍሉ ገለመለ ከዓ ማለት እዩ ብሓባር ኮይና ክንርኢ ኢና ማለት እዩ። ሰናይ ምክትታል። ከመይ ኣለኹም ክቡራት ተዓዘብተይ? ከመይ ኣለኹም ሽኮሪናታት ዝኾንኩም ህዝበይ? Welcome back to my channel ሪሜይ ሪያክት ባዛ ቻነል እዚኣ ማለት እዩ። ሓደሽቲ ድማ ተኾንኩም ፕሊዝ ከይድኩም ነዛ ቻነል እዚኣ ሰፖርት ግበሩዋ ብላይክ ምግባር ብሳብስክራይብ ምጅማር ማለት እዩ። ላይክ ኮ በጃኹም ላይክ ግበሩ ኢኹም። ግን ያ ላይክ ምግባር ገለመለ ማለት እዩ። And ያ ንኸይድ ሙዚቃ ትፈልጡ ኢኹም ኣብ ሽግርና ኣብ ፀገምና ሓጎስና ማለት እዩ። ኩሉ ግዜ ብሓባር እዩ ዘእክበና ማለት እዩ። ከም ፋሚሊ ዝኾነና ማለት እዩ። So ሳብስክራይብ ተዘይገበርካ ስጋ ሕጂ እንታይ ትፅበ ኣለኻ? እንታይ ትፅበ ኣለኻ? ግን ያ ንኸይድ ናብታ ቪድዮ ንኸይድ ንርኣያ። ሰማ ተዓሊ ተዓሊ። ሞናሊዛ። ካበይ ኣይትሕተትኒ ናይ ህይወት ናንጎ። ኦኬ። ዝወረድኩ ባሕሪ ውሽጣ ክቕይር ግብትን ክመሳሰል ጽላላ ከመልኪ ሰጊረ ኩርባ ክደለኪ ኮይቱ። ተመስገን ያሬድ። ኦኬ። ክትመጽእ ኮኾበይ ክጽበያ ማዕዳ ጠሚተ ኸለልያ። ጠዓመ ገብረ፣ what? ገብረ ሚካኤል ኢሎሞ፣ ወልደ ሚካኤል ከሎ። Oh my God። ሓንቲ ስራሕ ከላትካ ኣስተሃንኩ። እዚ ናይ መዓስ እዩ ዝኸውን ዘሎ? ናይ ቀደም እዩ እዚ። ሓጎስ ብርሃነ። ኦኬ። ዘይድቅሶ ለይቲ ዝብል መዓልቲ ይቆጻጸሮ ለይቲ። ኦ ዋው። ሓቂ ሓይሽ ናቱ ስታይል እዩ ከምዚታት። ብገበ ኩሉ ሓሳባት ዘይናትክ ኣብ ዝፍለይ ካባኺ ኣይጎደለን ኣይጎደለን። ተስፋ ስንቀይ ይጓዓዝ ኣለኹ። ገና መን እዩ እዚ? ሎሬንዞ። ኣይፈልጦን እየ ኣነ። ተራሓቐ ተተፈላለና ኣብ ማዕሙቕ ስምዒት ብሓንሳብ ኣለና። ሓደ ካብዚ ኣለኩም፣ እዚ እኮ ንእሽተይ ከምዚ ይገርመኩም ይኽእል እዩ ገለ መለ፣ ግን ካብ ናይጄርያ እዩ ዝወዲ እዚ። ግን ናይ ኣብርሃም ኣፈወርቂ ደርፊ ደሪፉ ማለት እዩ። ብትግርኛ እዩ እዚ ከዓ ሕሰብዎ፣ ግን ናይጄርያዊ ማለት እዩ። ብጣዕሚ ኬፍ ዘለዎ ብእውነት ትሰምዖ ዋላ ገለ ማለት እዩ። ሽግር ዝተነውሀ ካብ ዘይፍለይ ካባኺ ኣይጎደለን ኣይጎደለን ዘፍቅረኪ። ኦኬ። ሽግር ዝተነውሀ ካብ ዘይፍለይ ካባኺ ኣይገረፍኩ ኣይገረፍኩ ክሃፈኪ። ዋው። ዋው። ብሃንቁታ እንዳተፀበኩ ተስፋ ስንቀ ይጓዓዝ ኣለኹ ገና ድማ ኣንተረሓቐ ተተፈላለና ኣብ ማዕሙቕ ስምዒት ብሓንሳብ ኣለና ሒዝና ሓደ ሓሳብ ሓደ ትድለና ሓደ ሓሳብ ሓደ ዕላማና ፍቅሪ ክሎ ወይ መን ዝፈለና። ዳንግ፣ ኦኬ። ብጣዕሚ ገለ ዓይነት። ኣብዚ ከዓ ሓንቲ ደርፊ ብጣዕሚ ሽዑ ግዜ ማለት እዩ ተዘይተጋጌ ኣብርሃም ኣፈወርቂ ማለት ካብዚ ዓለም ዘይምንባሩ ገለ መለ ናቱ ንዑ መዘከርታ ንዑ እንታይ ሽሙ ኢሉ ጀማል ማለት እዩ ደሪፍሉ ማለት እዩ። ንኺድ ብሓባር ንርኣያ። ኣይ ቲንክ ብዙሓት ኣይሰምዕዋን እዛ ደርፊ እዚኣ፣ ግን ንሕና ብሓባር ንርኣያ ማለት እዩ። እንድሕር ገሊኹም ዘይሰማዕኹም ክትኮንኩም ምናልባት ሎሚ ሓድሽ ነገር ንዓኹም ኸውን። ሶ ንኺድ ንስማዕ እያ። ትርታ ሓደራኺ መለይ መለይ ኣይትጥለሚ ኣይትቕበጽ። መለይ እታ ደርፊ ናቱ ማለት መለይ መለይ ትብል። ዋው፣ ኦኬ። ፍጹም ፍጹም ኣይትድከሚ መታን ጽባሕ ክሓይሽ ካብ ሎሚ ኢልካ ዘብጻሕካና ናብዛ ሎሚ። ኩልኹም ኣብ ታሕቲ ዘለኹም RIP በልዎ ማለት እዩ ንኣብርሃም ኣፈወርቂ ንክንዝክሮ ማለት እዩ። ወይ ጽባሕ ወይ ሎማዓንቲ እዛ ትብልዋ ዘለኹም ናይ ኣብርሃም ኣፈወርቂ ከይድኩም ስምዕዎ ማለት እዩ። ቢካዝ እዚ ወዲ እዚ ሌጀንድ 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 እዩ። ብጣዕሚ you know I think ከመይ ንሪኣ ዓለም ንሱ ኣርእና እዩ። ብናቱ ቃላቱ ገይሩ ብናቱ ደርፉ ገይሩ ከመይ ገይሩ ንሃገረይ ክነብላ ኢና ምሻሎ ሕሊፍካ ንሃገርካ ንኸይትህብ ወይ ገለ መለ ከምኡታት ብጣዕሚ ጽቡቅ ገይሩ ምሂሩና እዩ እዚ ሰብ እዚ። ሶ ያ እቲ ናቱ ሞቲቬሽን ብጣዕሚ ብጣዕሚ ምስ በዓል ምሻሎ ምስ በዓል የማነ ባርያ ገለ መለ ኣብታት ደረጃ ዝበጽሕ እዩ። እንደገና ስለምንታይ ብዙሓት ናቱ ዘይደግምሉ ይፈልጥ እየ። ኣለዉ ኖርማል ሰባት ክራር ዝሃርሙ ወይ ገለ መለ ፍሉጣት ዘይኮኑ እወ፣ ግን ናቱ ካቨር ዝገብርሉ ብዙሓት ሰብ የለን። እዚ ኸኣ እቲ ኣነ ስለምንታይ ኢለ ዝሓቶ ማለት እዩ። እንድሕር ንስኹም እንድሕር መልሲ ተሃልዩኩም እዚ ኣብ ታሕቲ ኮመንት ትገብሩ ገለ መለ ማለት እዩ። ናተይ ቲዮሪ ግን ሰብ ናቱ ከባልሸሉ ስለ ዘይደለየ እዩ። እቶም ፍሉጣት ዋላ ከም ናቱ ስታይል ስለ ዘይብሎም እዩ። ግን ይመፁ ኣለዉ፣ ኣፕካሚንግ ኣለዉ፣ ይመፁ ኣለዉ፣ ከም በዓል እዚ ወዲ እዚ ማለት እዩ። ኤንድ ካልኦት ካልኦት ማለት ብክራር ገይሮም ዝሃርሙ ማለት እዩ። ሶ ናቶም ኣይዲዮል ኣይ ቲንክ ኣብርሃም ኣፈወርቂ እዩ ተዘይተጋግየ። ግን ይመፁ ኣለዉ። I hope ናቶም እሶም ከዓ ናቱ ካቨር ክገብሩ ማለት እዩ። ልክዕ ማለት እዩ ከምዚ ኣብ ጓይላ ንእሽተይ ቁንጭል ኣቢልካ ዘይኮነሲ ናይ ብሓቂ ናቱ ካቨር ማለት ናይታ ሙዚቃ ምልእቲ ናታ ካቨር ማለት እዩ። ብናቶም ስታይል ድዩ ወይ ከዓ ብናቱ ስታይል ድዩ ዝተፈላለየ ማለት እዩ። ግን ክደርፈሉ ብጣዕሚ ገለ ዓይነት ነይሩ ማለት እዩ። ኣነ ይብል ማለት እዩ ከምዞም ሕጂ ዝረኣናዮም ዝገብሮ ማለት እዩ። ግን ያ ናይ ሎማዓንቲ መደበይ እዚኣ ነይራ ማለት እዩ። እንድሕር ከምዚታት ደስ ዝብለኩም እንተኮይኑ መፃኢ ማለት እዩ ፕሊዝ ሳብስክራይብ ኤንድ ላይክ ግበሮ ማለት እዩ። ከምዚታት ደስ ዝብለኩም እንተኮይኑ የቐንየለይ ከዓ ስጋብ መወዳእታ ዝረኣኹምለይ ማለት እዩ። ብጣዕሚ ብጣዕሚ ቴንክ ዩ ሶ ማች ክብለኩም ደሊ። ግን ያ ናይ ሎማዓንቲ መደበይ እዚኣ ነይራ ማለት እዩ። See you next time. ላይክ ተዘይገበርኩም ትጸሉኒ ኢኹም። እዚኣ ፍሬንድሊ ቻነልስ ላይክ ዘይገበርካ ስለምንታይ? ላይክ ግበር ወይ ግበሪ።